ንስኻና ኩልና ምሕፅንታን ልማነን ተቐበል ሰማዕ ምስርካ ነሳቁል ሰናይ ጨና ማዕዛ ብእምነት ሃበና ንኩልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ ነጋርና ካብ ምንድላፅ ናይትና ድማ ካብ ንብዓት ነብስናም ካብ ናይ ሓጢኣት ሞታ ድሕን ብጸሎት ኩሎም ቶም ካብ ፍጥረት ዓለም ዘስመሩኻ ምሶም በኣኻ ዝድሓነ ሓውሰና ብሓደ ወድኻ ምስኡን መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ይእዝየኒ ወዘልፈኒ ولا أعلم أنت سلاسك اكزيو تسهل بنت سلاسك اكزيو تسهل بنت سلاسك اكزيو تسهل بنت لاويك اكزيو تسهل بنت ردتك اكزيو تسهل بنت تثبتك اكزيو تسهل بنت لدتك اكزيو تسهل ما تنازل اكزيو تسهل تاويها لقصتك اكزيو تسهل تقاتها لحتفاك اكزيو تسهل تقاتها لحتناك اكزيو تسهل تكنفها لساماك اكزيو تسهل بنت زبانا زحزلك اكزيو تسهل بنت قارها لانت سوا مسلك اكزيو تسهل بنت قزرتك اكزيو تسهل بنت تمكتك اكزيو تسهل بنت تصومك اكزيو تسهل بنت همامك اكزيو تسهل بنت تزوتك اكزيو تسهل بنت تفاتك اكزيو تسهل بنت سلبوك رعنك اكزيو تسهل بنت كسفتك اكزيو تسهل بنت قراتك اكزيو تسهل بنت قنوتك اكزيو تسهل بنت سكلتك اكزيو تسهل بنت موتك اكزيو تسهل بنت ركزة قبوك اكزيو تسهل بنت وزة دمك اكزيو تسهل بنت قنزتك اكزيو تسهل بنت سلك اكزيو تسهل بنت بكايا لمك اكزيو تسهل بنت حزنا لمك اكزيو تسهل بنت قارا لمك اكزيو تسهل بنت تنسايك اكزيو تسهل بنت ارقتك اكزيو تسهل بنت سقاك ودمك
እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተጠብለልከ በአጽርዕት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተጀዘርከ አመ ሰሙን ዕለት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘልህቀ በበህቅ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘተአዘዝከ ከመ ገብር በእንቲአነ ስማነ
አምላክነ ወመድኃኒነ ኦ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአንሶ ሰውከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘማርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘአጽብከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘአሐዙከ አይሁድ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘአሰሩከ ድኅሪተ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዘሰሃቡከ ከመ በግ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ጸአተቱከ ከመ ሰራቂ ወፍ ያት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ኦ ዛቀሙከ ውስተ አውድ በእንቲአነ ማነ አምላክነ ወመድኃኒነ ኦ ክርስቶስ ዘጽፍኡከ መልታህቲከ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘሰለሙከ ክዳነከ በእንቲአነ ስማነ አምላክነ ወመድኃኒነ ኦ
ክርስቶስ ዘቀሰፉ ከዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተኰራይከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተቄጸሉከ አክሊለ ሦክ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአጾሩ መስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአስተዩከ ቢያዘ ምስለ ሞት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተአገሥከ ጽልመተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘረገጹከ ገቦከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአዋዝከ ማየ ወማየ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአውረዱከ እመስቀል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘወደዩን ውስተ ዝህ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተንሣእ
ሆይከ በሳልስ ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትክን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ እድዊሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ እድዊሎሙ ሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ወካዕበ ናሰበኳ ለንግሥተ ኩልነ ማርያም እምነ ወእሙ ለእግዚእነ ወድኃኒነ ኢየሱስ ክርስቶስ ንስእል ወነሐስስ ናሰበኮ ንወድስ ቤተ አምሪሃ ብዝሃ ለመጽባዖት ንጉሥ ለትነብሩ ተንሥኡ ለታረሙ ማውሱ ማርያም በቃለ ስብሐት ጸውዑ ቆሙ ወጽምዑ ተአምረ ድንግል ከመ ትስምዑ አለዮ ቅድመ ሰላም ለቅድስት ድንግል መራተ አብ ወእመበግዑ አንቲ ማርያም ቡርክት አንቲ ማርያም ሰናይት አንቲ ማርያም ወቡሩክ ፍቅርሴሺ መድኃኒተ ኩሉ ዓለም ኤሎሄ ዛመትቤ
ጠራህከ ማይፀነ ምህላነ ስማ አምላክነ ኦ እግዚአብሔር አብ አዝየ ኩሉ መሃረነ ኦ ወልድ ዋህድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ እስመ አንብነ በጊዜ ምንዳቤ ወሐዘን ስማዛ እንበሌ ተባይደ ይናምር ለጻድቃን ምግባሮሙ ትምህሮሙ ለነሰ ለለ አልብነ ምግባረ ሰናይ ለመመሃርከነ ውእተ አሚረ ትሰምዕ ረነ አብ ሃሌሉያ በሳለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በጻድቅ መሐረነ አብ ሃሌሉያ ተሳለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳለነ አብ ሃሌሉያ ተሳለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በጻድቅ ከንፌኖ ስብሐተ ወለከናርቅ መሐረነ መሐሪ ኃጢአተነ አስተስሪ ባድነ ወተማኅፀነ ነፍስነ ወሥጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሳሃለነ በብዛ ምሕረት እምስሳ በሳነ ወፈኑ ሳይለ ከላልየን ማቤከ እቱ ሳይል ሃሌሉያ መሐረነ አብ መሐሪ ወተሳሃለ አብሳይለከ መሐሪ ታጥፋነ ተዘኪረከ ዘትካር በምሕረትከ እስመ መሐሪ አንተ ወብዙ
ለኩሎም ለይፄውከ የውከ ሰማይ ወምድር ሃሊ ዘውስተ ውስተ አድኅኖ አምላክነ ጻድቅ እስመ ጽድቅ ቃሉ እስአሎ ለአብ ይፈቱ ለሳህሎ እስመ አብ ያክል ለዘሳሎ ስብሐት ሎቱ ይደሉ ሃሌሉያ አኮቴት ሎቱ ይደሉ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ተስፋዬ እግዚአብሔር ሰይዲከ እግዚኦ አማጽን ነፍስየ በአምላከ ምሕረት አማጽን ነፍስየ አበ ንጉሠ ስብሐት አማጽን ለእግዚእየ ወአምላክየ አማጽን ነፍስየ እምኩሉ ምግባረ እኩይ አድኅና አምላኬ ምሕረት አመ ሐጽን ነፍስ ንጉሠ ስብሐት መሐጽን ነፍስ አመ ሐጽን ነፍስየ ውዱ ምግባረ እኩይ አድኅና ለነፍስየ አበ አምላከ ምሕረት አማጽን ነፍስየ አበ ንጉሠ ስብሐት አማጽን ለእግዚእየ ወአምላክየ አማጽን ነፍስየ እምኩሉ ምግባረ እኩይ አድኅና ለነፍስየ ንስአሎ
ናስተምህሮ ለአምላክነ ጻድቅ እስመ ትጭቃሉ ዘይክል ኩሎ ዋልቦ ዘይሳ አምላከ ነዳያን ረዳየ ምንዱባን ናቤከ ይክል ኩሎ ዋልቦ ዘይሳኖ አምላከ ነዳያን ናዛዝየ ህዙናን ናቤከ ተማይጠነ ይክል ኩሎ ዋልቦ ዘይሳ አምላከ ነዳያን ወተስፋ ቅቡፃን ናቤከ ተማይ በከመ አቀብከነ እምነኪ እስከ ሰርክ እቀበልነ እግዚኦ እምሰርክ እስከ ነግህ በከመ አቀብከነ እምነግህ እስከ ሰርክ እቀበልነ እግዚኦ እምሰርክ እስከ በከመ አቀብከነ እምነኪ እስከ ሰርክ እቀበልነ እግዚኦ እምሰርክ እስከ ነግህ ሳልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስለተነ ዘሰማይኮ ጸሎቶ ወስለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ወሚማርከ ምኔነ ሃሌሉያ ሳለለ ጊዮርጊስ እግዚአብሔር ወጸልይ በዚያነ አርድዎ ወገመድዎ ወስጋሁ ከመሐመድ ወወሰድዎ ሰባገስ ረገጸ ሙታን አባ ጊዮርጊስ በሰላም አደወ መንግሥተ ክብር ወረሰ የነ እግዚኦ ሳሂለከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወእቶሙ ለመላእክት ንኦንስግድ ኩልነ
ባርከኒ አባ እንሳእ በረከት በእንተ ሰላማ ቅድስት ቤተ ክርስቲያን አባኒ እንሳእ በረከተከ ከሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ እብሪት አብሰራ ማርያም ወይቤላ ወልደ ወይነግስ ለቤተ ያዕቆብ ለዓለም ዋልቦ ማይለድ ለሰላሙ አብየ እንቲአየ ሰናይት ርግብየ ማጻፉሃ ከመቆል ወኩሎ ነገራ በሰላም ለዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከል ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሎ ማእከልክሙ ዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ ንስግድ ወንግነይ ላቲ ንትፈሳ ወንታሰይ ባቲ እስመ አምላኪቲ ድንግልናቲሃ ክልኤቲ ዛቲ ኢቲ ትንቢቶም ለነቢያት መንግሥተ ስብከቶም ለሐዋርያት እሞሙ ለሰማዕት ወእህቶሙ ለመላእክት ዛቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባም አይር ወበቀላያት ለዓለም ዓለም አሜን።
ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀል ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ያሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ ክርስቶስ ማረነ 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 ክርስቶስ ማረነ በእንተ ማርያም ማረነ
ክርስቶስ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ እንተ ማርያም መሐረነ እንተ ማርያም መሐረነ ክርስቶስ እንተ ማርያም መሐረነ እንተ ሚካኤል መሐረነ ክርስቶስ እንተ ሚካኤል መሐረነ እንተ ክርስቶስ ሚካኤል መሐረነ ክርስቶስ እንተ ሚካኤል መሐረነ እንተ ክርስቶስ ሚካኤል መሐረነ ክርስቶስ እንተ ሚካኤል መሐረነ ክርስቶስ እንተ ገብርኤል መሐረነ ክርስቶስ እንተ ገብርኤል መሐረነ ክርስቶስ እንተ ገብርኤል መሐረነ ክርስቶስ እንተ ገብርኤል መሐረነ እንተ ክርስቶስ ገብርኤል መሐረነ ክርስቶስ እንተ ገብርኤል መሐረነ እንተ ሩፋኤል መሐረነ ክርስቶስ እንተ ሩፋኤል መሐረነ እንተ ክርስቶስ ሩፋኤል መሐረነ ክርስቶስ እንተ ሩፋኤል መሐረነ እንተ ክርስቶስ ሩፋኤል መሐረነ ክርስቶስ እንተ ሩፋኤል መሐረነ ክርስቶስ እንተ መላእክት መሐረነ ክርስቶስ እንተ መላእክት መሐረነ እንተ መላእክት መሐረነ ክርስቶስ እንተ መላእክት መሐረነ እንተ መላእክት መሐረነ ክርስቶስ እንተ መላእክት መሐረነ እንተ ነብያት መሐረነ ክርስቶስ እንተ ነቢያት መሐረነ እንተ ነብያት መሐረነ ክርስቶስ እንተ ነቢያት መሐረነ እንተ ነብያት መሐረነ ክርስቶስ እንተ ነቢያት መሐረነ እንተ ዮሐንስ መሐረነ ክርስቶስ እንተ ዮሐንስ መሐረነ እንተ ዮሐንስ መሐረነ ክርስቶስ እንተ ዮሐንስ መሐረነ እንተ ዮሐንስ መሐረነ ክርስቶስ እንተ ዮሐንስ መሐረነ እንተ ሐዋርያት መሐረነ ክርስቶስ እንተ ሐዋርያት መሐረነ እንተ ሐዋርያት መሐረነ ክርስቶስ እንተ ሐዋርያት መሐረነ እንተ ሐዋርያት መሐረነ ክርስቶስ እንተ ሐዋርያት መሐረነ እንተ ሰማዕታት መሐረነ ክርስቶስ እንተ ሰማዕታት መሐረነ እንተ ሰማዕታት መሐረነ ክርስቶስ እንተ ሰማዕታት መሐረነ እንተ ሰማዕታት መሐረነ ክርስቶስ እንተ ሰማዕታት መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ
እንተ ሰንበት መሃረነ ክርስቶስ እንተ ሰንበት መሃረነ እንተ ሰንበት መሃረነ ክርስቶስ እንተ ሰንበት መሃረነ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ አሊለነ ማርያም ወልድኪ ሳህሎ ይክፍለነ ሳሊለነ ማርያም ለለሳቱ ተቃረ እደዊሆ ለወድኪ ንጥፋበን ከንቱ ኩሎ መዓልተ ወኩሎ ሌሊተ ብዙኃት ኃጢአት ገበርነ በእንተ ማርያም እግዚኦ ምህረትከ በላዕሌነ መዓትከ በእኔነ ለኩሎሙ ሕዝበ ክርስቲያን ነፍሳት አክብርቲከ ወአእማቲከ ኩሎሙ ክርስቶሳውያን ነፍሳ አቡነ አንጦንዮ ለጳጳሳቲነ መቃርዮስ ወሲኖዳ ለሀገሪትነ ኤርትራ ለዛቲ ሀገር ለመካነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ጸሎትና ለመናና ምህላና ጾምና ኩሉ ተቐበለልና ስኻ ትሪኦ ስኻ ትቕበሎ ኣብ ቅድሚኻ ድማ ዝበጽሕ ግበረልና መዓ ዘቑርር ምሕረት ዘውርድ ኩነታትና ዝልውጥ ጾሙን ጸሎትን ምህልላን ግበረልና ድለይ ክትረኽቡ ለምን ክወሃበኩም ማዕፀኩም ክሓብሉ ክኽፈተልኩም ኢልካ እናእኸምኹም ትቓልካ ግበረልና መወዳእታና ፀብቐልና ከም ምሕረትካ እምበር ከም በደልና ይትኺደና በረኸት ኣዴና ቅድስቲ ድንግል ማርያም ክፈለና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና እንደገልና ካብ ክፉ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ምስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስሉስ ቅዱስ መሐረነ ስሉስ ቅዱስ ማከነ
ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ደስ ይበልኪ እግዚአብሔር ሰላም ንስኺ ካብ ኣንስቲ ብርኽቲ ኢኺ ረኸር ዝኸውን ብሩኽ እዩ ናብ ክርስቶስ ወዲ ክለምነልና ሓጢኣትና ንያድየልና ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለም ኣለም ተንስ ለጸሎት ተሳለነ ለኩልክሙ እስለመ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኩም ኩሪዛ ብዩዙሓት ነቢያትን ጻድቃን እንደለዩ ግናኻ ይረአዩ ነዚ ንስኻትኩም ሰምዖ ዘለኩም ክሰምዑ ደለጉ እዩ ግናኻ ይሰምዑ እናታትኩም ግና ዝርእያ ዘሎ ኣንትኹም ንሰምዓ ዘሎ ኣይዛንኩም ጻትዮን ዘለካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንጸርሖም ጸሎት ቅዱሳን ቡቓት ግበረና በእንተ ወንጌል ቅዱስ ራሰያ ኣለዋ ለሰሚ ወንጌል ቅዱስ መላእክቲከ እዜምር ለከ ወእሰግድ ውስተ ጽርሐ መቅደስከ ወገኒ ለስምከ በቅድመ መላእክቲከ እዜምር ለከ ወእሰግድ ውስተ ጽርሐ መቅደስከ ወገኒ ለስምከ ለከ وسعت لا سمك መላእክቲከ እዜምር ለከ ወእሰግድ ውስተ ጽርሐ መቅደስከ ወገኒ ለስምከ أكبر
لك واستغفر مقدسك وكأني لا أني لك وساك واستحرام مقدسك وقاني لا هللويا قوموا واسمعوا وانجيلا ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእነ ወአምላክየ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሓና ብሓይልኻ ደግፈና ግብርና ሓዲካ ተዓረቐና ከም ምሕረትካ እምበር ከም በደልና ይትኺደና ከም ቃልካ እምብረና ትንበብ ቃልካ ድማ ንዓና እሞ ንዓና ምዃኑ ፈሊጥና ኣብ ክንዲ 1 30 60 ምሰና ፍረ ኣብ ሂወትና ክንፈርየሉ ባርኸን ሓግዘና ኣብ ሰማያት ትነብር ኣቦና ስምካ ኣይቀደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ኩፋ ድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣምየን ኦ እግዝእትየ ማርያም
ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንኣ ወንጌለ መንግስት ወፅድቆ ዘአወፈየኒ አወፈይኩ ከሁየ ዲያቆን ሰማያት ቀሪባላ እሞ እመኑን ተነሱ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሃንስ ምዕራፍ 19 ካብ ቁፅሪ 9 ክሳብ 16 ከም ብሓድሽ ናብ መጋባእየ ኣተዎ እሞ ንኢየሱስ ኣታኸበ ኢኻ ብሎ ኢየሱስ ግን ኣይመለሰሉን ጲላጦስ ከዓ ንዓይከ ኣይትዛረበኒ እንዲኻ ክሰቕለካን ክፈትሓካን ስልጣን ከም ዘለኒ ዶ ኣይትፈልጥን ኢኻ በሎ ኢየሱስ ከዓ ካብ ላዕሊ እንተዘይወሃበካስ ኣባይ ስልጣን ኣይመሃለወካን ነይሩ ስለዚ እቲ ኣባኻ ዘትሕዘኒ ሓጢኣቱ ዝገደደ እዩ ኢሉ መለሰሉ ካብኡ ነጀው ጲላጦስ ክፈትሖ ደለየ ኣይሁድ ግና ነዚ እንተፈታሕኻዮ ፈታው ቄሳር ኣይኮንካን ርእሱ ኸነግስ ዝደሊ ዘበለ ኩሉ መቓናቕንቲ ቄሳር እዩ ኢሎም ጫው ጫው በሉ ጲላጦስ ነዘረባ እዚ ምስ ሰምዐ ንኢየሱስ ናብ ወፃ ወሲዱ ኣብቲ ጸፍጸፍ ዝብልዎ ብዕብራይስጢ ገበታ ዝበሃል ስፍራ ኣብ መንበር ፍርዲ ተቐመጠ ድረፋ ስጋ ኣሳሳድሰይቲ ሰዓት ኣቢሉ ነበረ ንኣይሁድ ከዓ እንሆ ንጉስኩም በሎም ሽዑ ንሳቶም ንዮበሎ ስቐሎ ኢሎም ጫው ጫው በሉ ጲላጦስ ከዓ ንንጉስኩም ዶ ክሰቕሎ በሎም እቶም ሊቃውንቲ ካህናት ከዓ ብዘይ ቄሳርሲ ንጉስ የብልናን ኢሎም መለስሉ ሽዑ ክሰቕልዎ ኣሕሊፈ ሃቦም ተቐቢሎም ድማ ወሰድዎ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃል ቅዱስ ወንጌል ሽዳን ዘነግ መስዋዕት ዘሰርክ ዘነገረ ምግጅና አምላክን ሙዳን ኢየሱስ ክርስቶስ እምድኅረ ትንሣኤ ሙታንም ቅድመ ዕርገቱ ሰሰማይ በረ ሳይልዎ ምሕረቱ ያሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲ ኳይማት ይከላ ዓለም ዓለም ቅዱስ ቅዱስ ኃያል ቅዱስ ዘይመውት ዘተወልደ እማርያም እምቅድስ ዘደንገል ተሳሃለነ እግዚኦ ቅዱስ ቅዱስ ኃያል ቅዱስ ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ
ቅዱስ ያድ ቅዱስ ያው ዘይሞ ዘተንሥአ እሙታን ወሳናያት ወነበረ ያቃና አቡሁ ተሳሃለነ እግዚኦ ስብሃት ስብሃት ለወልድ ስብሃት ለመንፈስ ቅዱስ ይእዜኒ ወዘልፈኒ ዓለም አሜን ወአሜን ለይኩን እግዚአብሔር ሳሃለን ጸጋሁ ለእግዚአብሔር ይሃሉ ምስለክሙ ኢኩትዎ ለአምላክነ መድኃን ነብስናን ዝኾንካን ዘይትልወጥና ኻና ኣብ መሰረት ጥበባትን ዓቃባ ኣልባብናን ዓይልብናና ዘብራኻልና ጸልማት ሕልናና ርሒቃብናትካ ኣይምረ ዝኸለልካና ንስኻ ኸ ነትን ጥፋት ወፈይ ነቲ ሰብ መስቀል ወድኻ ድሓንካዮ ብዘይጠፍእ ክሓደስካ ብትእዛዝካ ድማ ስሕተታት ጠፍአ ነቲ ጠፍአ ዘለኻዮ ብሞት ወድኻ እንተበጀኻዮ ኦጎይታ ምእንቲ ዝንሕና ባሮትካ ነመስግነካ ኣሎና ጎይታ ንውድሰካ ኣሎና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋእሲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣሉ ዝኾነ እወት ባር ሰብ ንምድሓም ስጋት ተገልፀ ቃልካ ባሮት ሃጥያት ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና
አብዮት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸለስ ዘይበለ ነቶም ተሰዱ ዝቕበሎምን ዝረድኦም ነቶም ኣብ ረግረግ ሓጢኣት ተዋሒጦም ሳቐይ መድሓኒ ንጥምያት ዝሓልን ግፉዓት ዝብቀለሎም ዓርክም መናን ጻድቃን ዝምስክረሎም ንንጻሕን ማደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳንን ዘኽታማት ዝኣልነት ኣምራም ዝጋና እምነትን ጓይ መንፈስን ሃብ ጸጋን ሓይልን ክትከውን ተኸለ ቤተ ክርስቲያን ቆነ መራህዝብ ኦ ጎይታ ከዕረፍና ኩሉ ሰዓናኻ እናወደስና ብኣምሳል መንግስትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓትን ዘለካ ንዘለዓለም ዓለም ዘበቱሎ ስብሃት ወኢሕዝ ለዓለም ዓለም ስብሃት ለአብ ለዘአንቀሃን እምክቡድ ንዋን ይደሉ ስብሃት ለወልድ ፈወሰን እምጽንዕ ሕማም ይደሉ ለወልድ ስብሃት ለመንፈስ ቅዱስ ለዘሃወፀን እምአርያም አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህለ አምላክ ረበለልና ጾምና ጸሎትና ምህልላና ሁሉ ድማ ተቀበለልና ጾምና ድማ ነቢያት ሐዋርያት ከም ተቀበልካሎም ተቀበለልና ቢድ መላእክት ከሐልወና በረከታት ዴና ቅድስት ድንግል ማርያም ክፈለና በሰማያት ትነብር አቦና ስምካ ይቀደስ መንግስትካ ትምጻእ ፍቃድካ እምታ በሰማይ ከም ድማ ምድሪ ይኹን ናይ ዕለት መግበና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ኩፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም ከመይ ቀኒኹም እግዚአብሔር አምላኽና ተመስገነ ይኹን። እተም ኩልኹም ኣብ ርሑቕ ኣብ ቀረባ ኣብ ተፈላለየ ኩርናዓት ዓለም ኮንኩም ትመራኸቡ ብዙሃን ነዚ ናይ ምሸት ጸሎተ ምህልላ ሓቢርኩምና ዘምሰኹም ኣቦታት ኣዴታት ኣሕዋት ኣሓት ሰላም እግዚአብሔር ኣብዘ ዘለኹሞ ንዓኻትኩም ይኹን። እግዚአብሔር ኣምላኽና ብጥዕና ብህይወት ሓልዩ በቲ ዝገበረልና ኸነመስግኖ በቲ እንደልዮ ክንልምኖ ብዛዕበስናዮ ድማ መሓረና ይቕረበለልና ክንብሎ ናብ ቅዱስ ቦትኡ ዝኣኻኸበና ክብርን ምስጋናን ንዕኡ ይኹን። ጾምና ጸሎትና ምህልላና ድማ እሱ ዝሪኦ እሱ ዝቕበሎ ይግበረልና። ቀድማ ኣቢልና ወንጌል ዮሃንስ ምዕራፍ 19 ካብ ቁፅሪ 9 ክሳብ 16 ኣንቢብና ነርና። ደጊመ ከምብበ ከም ብሓድሽ ናብ መጋባእየ ኣተወ እሞ ንኢየሱስ ኣታኸበ ኢኻ በሎ። ኢየሱስ ግና ኣይመለሰሉን። ጲላጦስ ከዓ ንዓይ ከይትዛረበኒ እንዲኻ ክሰቕለካን ክፈትሐካን ስልጣን ከም ዘለኒ ዶ ኣይትፈልጥን ኢኻ በሎ። ኢየሱስ ከዓ ካብ ላዕሊ እንተዘይወሃበካስ ኣባይ ስልጣን ኣይመሃለወካን ነይሩ። ስለዚ እቲ ኣባኻ ዘትሕዘኒ ሓጢኣቱ ዝገደደ እዩ ኢሉ መለሰሉ። ካብኡ ነጆብ ጲላጦስ ክፈትሖ ደለየ። ኣይሁድ ግና ነዚ እንተፈታሕኻዮ ፈታው ቄሳር ኣይኮንካን ርእስኸ ንግስ ዝደሊ ዘበለ ኩሉ መቐናቕንቲ ቄሳር እዩ ኢሎም ጫው ጫው በሉ። ጲላጦስ ነዘረባ ምስ ሰምዐ ንኢየሱስ ናብ ወፃኢ ወሲዱ ኣብቲ ጸፍጸፍ ዝብልዎ ብዕብራይስጢ ገበታ ዝበሃል ስፍራ ኣብ መንበር ፍርዲ ተቐመጠ።
ድረፋስካ ንኣስታት ሰይት ሰዓት ኣቢሉ ነበረ ንኣይሁድ ከዓ እንሆ ንጉስኩም በሎም ሽዑ ንሳቶም ንየበሎ ስቐሎ ኢሎም ጫው ጫው በሉ ጲላጦስ ከዓ ንንጉስኩም ዶ ክሰቕሎ በሎም እቶም ሊቃውንቲ ካህናት ከዓ ብዘይ ቄሳር ንጉስ የብልናን ኢሎም መለስሉ ሽዑ ክሰቕልዎ ሓሊፉ ሃቦም ተቐቢሎም ድማ ወሰድዎ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ካብታ ዝተነበበተልና ወንጌል ካብዘን ዘንበብናየን ጥቕስታት ናይ ጎይታ ቃል ኣብታ ቁፅሪ 11 ዘላ እሞ ንዓ ድማ ከመርእስቲ ክንጥቀመላ ኢና ቁፅሪ 11 ካብ ላዕሊ እንተዘይወሃበካስ ኣባይ ስልጣን ኣይመሃለወካን ነይሩ ስለዚ እቲ ኣባኻ ዘትሕዘኒ ሓጢያቱ ዝገደደ እዩ እዚ ቃል እዚ ጎይታ ባዕሉ ንጲላጦስ ዝመለሰሉ መልሲ እዩ ጲላጦስ ንጎይታ እንታይ ኢልዎ ናብ መጋባእያ ምስ ኣተወ ኣታ ኻበኢኻ በሎ ኢየሱስ ግና ኣይመለሰን ቃል ኣምላኽ እንታይ እዩ ዝብለና ንምስማዕ ቅልጥፋት ኩኑ ንዘረባ ንምዝራብ ግና ደንጉዩ ስለዚ ኣምላኽና መስምዒ ክልተ እዝኒ መዛረቢ ድማ ሓደ ኣፍ ዝሃበና ሎሚ ግን ክልተ ኣፍ ሓደ እዝኒ እዩ ዘሎና ጎይታ ግና ሓንቲ እኳ ኣይመለሰሉን ትቕዊን መልሲ እዩ ጲላጦስ ብድሕሪኡ ጎይታ ስለ ዘይመለሰሉ ንዓይ ከይትመለሰለይ እንዲኻ ንዓይ ከይትዛረበኒ እንዲኻ ኣነ መን ምዃነይ ደይ ትፈልጥን ኢኻ ክሰቕለካ ክፈትሓካ ኣብ ኢደይ ኮኻ ስልጣን ኣሎኒ ከም ዝደለኽዎ እኮ ዝገብር እየ ምስ በሎ እዩ ጎይታ ካብ ላዕሊ እንተዘይወሃበካስ ኣባይ ስልጣን ኣይመሃለወካን ነይሩ ትዕበ ትንኣስ ስልጣን ካብ መን እዩ ካብ እግዚኣብሔር ካብ ሰማይ እዩ ኣብ መዝሙር ዳዊት እውን መዝሙር 62 ቁፅሪ 11 እንታይ ዝብለና ስልጣን ናይ ኣምላኽ ምዃኑ ኣምላኽ ሓንሳእ ተዛረበ ክልተ ሰዓት ድማ እንታይ ገበርክዎ ሰማዕክዎ ስልጣን ናይ መን ምዃኑ ናይ ኣምላኽ ምዃኑ ኣምላኽ ባዕሉ ተዛረበ ስልጣን ናቱ ምዃኑ ክልተ ሰዓት ሰማዕክዎ ሓደ ግዜ ሰበስልጣን እንዲዮም ዘይእዘዝዎም ሰበስልጣን እንዲዮም ዘይሰምዕዎም ዝበሃል ኣብ ዓለምና ኣሎ እቲ ስልጣን እግዚኣብሔር ዝሃቦም እዩ እግዚኣብሔር ክህብ ከሎ ግና ፍትሒ ንኸጉድሉ ዓመፅ ክዕምፁ ሰባት ድማ ክፀቕጡ ኣይኮነን ምክንያቱ ኣምላኽ ሕማቕ ኣለዎ ድዩ የብሉን ፍርዱ ቁኑዕ ሓሳቡ ድማ ኩሉ እንታይ እዩ ሰናይ እዩ ከምቲ እግዚኣብሔር ዝሃቦም ስልጣን ከምቲ እግዚኣብሔር ዝደልዮ ብቕንዕና ብሓቂ ብንጽህና ብሕጊ እንተደኣ ክመርሑ ኮይኖም ንሕና እንታይ ደቂ ሰባት ድማ ክንእዘዝ ትሕቲ ሰበ ስልጣን ትሕቲ ሕጊ ምዃንና ክንፈልጥ እዩ
ግን ስልጣን ተዋሂብኒ ኢልካ ዘይኮነ ክትገብር ስልጣን ተዋሂብኒ ኢልካ ድማ ዓመፅ ክትገብር እንተ ደኣ ኮንካ ግን እምቢ ክትብል ከለኻ እምቢ ነቲ በዓል ስልጣን ዘይኮነስ እንታይ እዩ እምቢ ንዓመፅ ማለት እዩ እምቢ ብዘይሕጊ ምእዛዝ እምቢ ንሕጊ ንፍትሒ ምጉዳል ስልጣን የብልካን ኣይበሎን ጎይታ ኣብዚ በቲ ስልጣን ግን እንታይ እዩ ዝገብር ዘሎ ይምካሕ እዩ ዘሎ ኣነኮ ብሕጊ ብስርዓት ክፈርድ እኽእል እየ ዘይኮነስ ኣነኮ ክፈትሐከን ክሰቕለከን ስልጣን ኣሎኒ ኣነ ክዛረበካ ከለኹ ኸ ስለምንታይ ዘይትምልሰለይ ካብ ላዕሊ እንተዘይወሃበካሲ ኣባይ ስልጣን ኣይመሃለወካን ነይሩ ስለዚ ነቲ ኣባኻ ዘትሕዘኒ ድማ ሓጢኣቱ ዝገደደ እዩ ነቲ ናባኻ ሓሊፉ ዝሃበኒ ነቲ ናባኻ ዘቕረበኒ ድማ ሓጢኣቱ ካብ ኩሉ እንታይ እዩ ዝኸፍአ ዝገደደ እዩ ኣብ ሮምየ 13 ቁፅሪ 1 እውን ብኣምላኽ ዘይኮነስ ስልጣን የልቦን እቶም ዘለዉ ስልጣናት ከዓ ብኣምላኽ እተሰርዑ እዮም ብኣምላኽ ዘይኮነ ስልጣን የልቦን እቶም ስልጣናት ኩሎም ብኣምላኽ ዝተሰርዑ እዮም ኣምላኽ ግና ሕማቕ ስርዓት የብሉን ርኹስ ስርዓት የብሉን ስርዓት ዓመፅ የብሉን ስርዓት ክፍኣት የብሉን ስርዓት ኣምላኽና ቁኑዕ እዩ ስርዓት ኣምላኽና ሰና እዩ ስርዓት ኣምላኽና ድማ እንታይ እዩ ሓቂ እዩ ብኣምላኽ ዘይኮነ ስልጣን የልቦን ቶም ኩሎም ዘለዉ ስልጣናት ብኣምላኽ እተሰርዑ እዮም ኣቦታት ኣዴታት ኣሕዋት ኣሓት ስልጣን ካብ ኣምላኽ ምዃኑ ስልጣን ናይ ኣምላኽ ምዃኑ ኣብ መዝሙር ዳዊት ርኢናዮ ሃዋርያ ጳውሎስ ባዕሉ ተዛሪቡ ባዕሉ ድማ እቲ ጎይታ ቃል ዝኾነ ክርስቶስ ድማ ካብ ላዕሊ እንተዘይወሃበካስ ኣባይ ስልጣን ኣይመሃለወካን ነይሩ ስልጣን ብግቡእ ተተጠቂምካሉ እንታይ እዩ መጎስ እዩ ክብሪ ኣለዎ ሰይጣን ብግቡእ ይቕረታ ስልጣን ብግቡእ ተዘይተጠቂምካሉ ግን እንታይ እዩ ወቀሳ እዩ ሓጢኣት እዩ ሞት እዩ ኣብ ቅድሚ ኣምላኽ ፍርዲ መቕፃዕቲ ድማ ኣለዎ እሞ ኩልና ድማ ይንኣስ ይዕበ እንታይ ኣሎና ስልጣን ኣሎና ሓላፍነት ኣሎና ኣብታ ትዕበት ትንኣስ ዝተወሃብናየ ሓላፍነት ዝወሰድናየ ሓላፍነት እንታይ ኮይና ክንርከብ እሙናት ኮይና ክንርከብ ዝገርም ኣብዚ ካብ እነጆ ጲላጦስ ክፈትሖ ደለየ ኣይሁድ ግና ነዚ እንተፈትሐኻዮ ፈታው ቄሳር ኣይኮንካን ርእሱ ከነግስ ዝደሊ ዘበለ ኩሉ መቐናቕንቲ ቄሳር እዩ ኢሎም ጫው ጫው በሉ ክፈትሖ ክደሊ ከሎ እንታይ ስለ ዝኾነ እዩ ደጋጊሙ ጲላጦስ እንታይ ኢሉ ኣሎ ኣብዚ ሰብኣይ እዚ ሓንቲ ገበን ወይ ድማ ክፍኣት ኣይረኸብኩን ፈራድስ ባዕሉ እንታይ ኮይኑ ቀሪቡ ምስክር ኮይኑ ቀሪቡ ኣብ ፍርዲ ግን ሓቂ ፈረደን
إذا مقانا قنت قيساريو نيبالله إلهم چاو كبلو كلو ጲላጦስ አበ ይነሩ ኣብቲ ብዕብራይስጢ ገበታ ዝብልዎ ስፍራ ኣብ መንበር ፍርዲ ተቐሚጡ ነበረ ድሮ ፋሲጋ ኣሳት ሳድሰይት ሰዓት ፍርቂ መዓልቲ ማለት እዩ ኣቢሉ ነበረ እሞ ንኣይ እሑድ ከዓ እነሆ ንጉስኩም በሎም ክርስቶስ ንጉስ አይሁድ ጥራሕ ኣይኮነን ንጉስ ሰማይን ምድርን እዩ ከምቶም በዓል ቄሳር ዝነበሩ ሕጂ ግና ዘየለው ግዚያውያን ንጉስ ኣይኮነን ግዚያዊ ንጉስ ኣይኮነን ዝነበረ ዘሎ ዘለዓለም ድማ ንጉስ ኮይኑ ዝነብር ንጉስ ጥራሕ ዘይኮነ ናይ ነገስታት ንጉስ እዩ ሽዑ ንሳቶም ንየበሎ ስቀሎ ኢሎም ጫው በሉ መን እዮም ጫው ዝብሉ ዘለው እቶም ከሰስቲ እቶም ዝኸሰሱ ድማ ቁሩብ እዮም እቲ ኩሉ ስቀሎ ንየበሎ ዝብል ጫው ዝብል ነበረ እንታይ እዩ መዳምቕቲ እዩ መዳምቕቲ እዩ ኣብታይሲ ካብተን ፀጊበን ዝዕንድራሲ ይዕንድራ ኣለዋ ኢሎም ሪአን ዝዕንድራ በዝሓ ከም ዝበሃል እቶም ነቲ ነገር ኣሎምቱ ድማ ቁሩብ እዮም እቶም ስቀሎ ጫው ዝብሉ ዝነበሩ ግና ዝፈልጥዎ ነገር እውን ኣይነበሮምን ንንጉስኩም ዶ ክሰቅሎ ምስ በሎም ድማ ቶም ሊቃውንቲ ካህናት እንታይ እዮም ኢሎሞ ብየካ ቄሳር ንጉስ የብልናን ሽዑ ክሰቅልዎ ኣሕሊፍ ሃቦም ተቐቢሎም ድማ ወሰድዎ ገበን ከም ዘይብሉ ናብ ስቕለት ዘብፅሕ ድማ ክፍኣት ከም ዘይብሉ ኣብዛ ቃል እዚኣ እንታይ እትብለና ዘላ ኣሕሊፉ ሃቦም ምክንያቱ ብገበኑ ንዝተኸሰ ብጌግኡ ድማ ኣብ ቤት ፍርዲ ንዝቐረበ ኣሕሊፎም ሃብዎ ትብል ዲኻ ኣይትብልን ኢኻ ከም ኢዱ ከም ስርሑ ከም ተግባሪኡ ዝፍረድ ዘሎ ኢኻ እትብል ንጎይታ ግና ኣሕሊፉ ክሰቅልዎ ሃቦም ኣብ ያዕቆብ ምዕራፍ 4 ቁፅሪ 17 እንታይ ዝብለና እምበኣር ስኸ እቲ ሰናይ ምግባር ዝፈልጥ እሞ ዘይገብሮ ንዕኡ ሓጢያት ይኾኖ ሰናይ ምግባር ምፍላጥ ኣይኮነን ፈሊጥካ ተዘይገርካዮ ፈሊጥካ ተዘይነቢርካሉ እንታይ እዩ ሓጢያት እዩ በደል ከም ዘይብሉ ቁኑዕ ምዃኑ ሓንቲ ክፍኣት ከም ዘይረኸበሉ ሰናይ ምዃኑ እኮ በዓሉ መስኪሩ እዩ ግን ክገብሮ ሓቂ ክፈርድ ስለ ዘይከኣለ ንዑ እንታይ ኮኖ ሓጢያት ይኮኖ ጲላጦስ ድማ ነቲ ሓቂ እና ፈለጠ ከሎ ኣይገበሮን ኣሕሊፉ እንታይ ገበረ ክሰቅልዎ ኣሕሊፉ ሃቦም ኣቦታት ኣዴታት ኣሕዋት ኣሓት እዚ ጲላጦስ ኣሕሊፍ ሂብዎም ኢልና ንጲላጦስ ጥራሕ ዲና ሕጂ ንሓሚ ሎሚ ኸ ክንደይ ዘየለ ኣሕሊፍካ ምሃብ ክንደይ ሰብ ኣሎ ብዘይገበኑ ክንደይ ሰብ ኣሎ ብዘይወዓሎ ክንደይ ሰብ ኣሎ ብዘይስርሑ ህይወቱ ድሰኣነ ዝዘኽተመ ኣብ ጎዳጉዲ ዝሰፈረ ኣብ ስደት ዝሰፈረ ኣብ ስቃይ ዝነብር ብዙሕ እኮ እዩ
أمو نحادة بأرأي سلاسي التفترة نحادة كرسوس تسقللو نحادة كرسوس تبجوه احلفنا انت دقا هبنا نما نحلفنا كم ذهبنا إنا نكرسوس أحلفنا كم ذهبنا أيو ناي زمنا بيلاطوسنا مالتيو ناي زمنا بيلاطوس كي نخون تنقبر قبعنا كنت انقاق قبعنا እግዚአብሔር ዝሃበና ሓላፍነት እግዚአብሔር ዝሃበና ስልጣን ታንገብረሉ ሓቅ ክንገብረሉ ብሓቅ ክንነብረሉ ብቕንዕና ክንመላለሰሉ ንሓቅ ድማ ዋላ ክሳዕሞት እሙናት ክንኮነሉ እዩ በዚ ኣገረ መልእኽተይ ክዓጽየ ኣብ ሉቃስ 12 47 እንታይ ዝብል እቲ ፍቃድ ጎይታው ፈሊጡ ዘይተዳለወ ከምታ ፍቃዱ እውን ዘይገበረ ባርያ ብዙሕ መግረፍቲ ዝግብኦ እዩ እቲ ፍቃድ ጎይታው ፈሊጡ ዘይተዳለወ ከምታ ፍቃዱ እውን ዘይገበረ ኣቦታት ኣዴታት ኣሕዋት ሓት ሎሚ ኩልና ፍቃድ ጎይታ ንፈልጥ ኢና ትእዛዝ ጎይታ ንፈልጥ ኢና ጎይታ እንታይ ብለና ንርዳእ ኢና ግን ከምቲ ንፈልጦ ከምቲ ፍቃዱ ዶ ንገብርን ንነብርን ኣሎና ከምታ ፍቃዱ ዘይገበረ እናፈለጠ ከሎ ዘይተዳለወ ባርያሲ ብዙሕ መግረፍቲ ዝግብኦ እዩ ጲላጦስ እኮ ከይፈለጠ ይኮነን ባዕሉ ሓንቲ እኳ ኣብዚ ሰብኣይ ዝሲ ክፍኣት ወይ ድማ ጌጋ ኣይረኸብኩን ኢሉ ዝመስከረ እዩ ድሓር ግን እንታይ ገበረ ኣሕሊፉ ክሰቕልዎ ሃቦም እሞ ነቲ ንፈልጦ ነቲ ፍቃድ ጎይታ ምፍላጥ ዘይኮነ ክንነብረሉ እናፈለጥና ተዘይገርናዮ እናፈለጥና ተዘይፈፂምናዮሲ ብዙሕ መግረፍቲ ኣለዎ ይዝብለና ዘሎሞ ከም ቃሉ ክንነብር እግዚአብሔር ንኹልና ይሓግዘና ጸጉኡ የብዝሓልና ስለ ኩሉ እግዚአብሔር ኣምላኽና ምስጋና ይብፅሓዮ ሰማዕናዮ ኣብ ልብና ሓዲሩ ኣብ ክንዲ ሓደ 30 60 ሚእቲ ሰናይ ፍረ ክንፈርየሉ ክንነብረሉ ገርና ድማ ክንጸድቀሉ እግዚአብሔር ንኹልና ይሓግዘና ስለ ኩሉ እግዚአብሔር ምስጋና ይብፅሓዮ ጽባሕ መድሃኒ ዓለሚ ከምቲ ክንሕብሮ ዝቐነና ሰዓት 6 ናይ ንግሆ ማህሌት ክንጅምር ኢና ፍርቂ መዓልቲ ልክዕ ድማ ቅዳሴ ክንኣቱ ኢና እሞ ኣጋጣሚ ካብ ስራሕ ናፃ ስለ ዝኾንና መፂና ከነቐድስ መፂና ድማ ተኻፈልቲ ቅዱስ ቁርባን ክንከውን ናይ ጽባሕ ሰባት ግበረና በስመ አብ ወወልድ ወመንፈስ ቅዱስ መንፈስ ቅዱስ ምስጋና ይኹኖ መድኃኒ ክርስቶስ መድኃኒ ክርስቶስ ብስም ቅዱስምካ ብንጹሕ ልና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍሲ
በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላኽ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻኻ ብሰማይ ብምድሪ ብሰማይ ብምድሪ እምነትና ንምጽና ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብ የህይወት ጸጋ ዘእም ጸጋ ጸጋ ዘእም ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ መላእክቲሆ ሰራዊተ መላእክቲሆ ለመድኃኔ ዓለም ለመድኃኔ ዓለም ይቀወሙ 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 ሰራዊተ መላእክቲሆ ሰራዊተ መላእክቲሆ ለመድኃኔ ዓለም ለመድኃኔ ዓለም ይቀወሙ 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 ሰራዊተ መላእክቲሆ ሰራዊተ መላእክቲሆ ለመድኃኔ ዓለም ለመድኃኔ ዓለም ይቀወሙ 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 ፈጸማ መንፈስ ቅዱስ ፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ለዛቴ አነሳል በዛቴ ዕለት ነጻል መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ በዛቲ ዕለት ነጻ ወልድ
በዛቲ ዕለት ነፃ ወልድ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ቅዱስ ወፈጸማ መንፈስ ነፍሰይ ናብ አምላኽ የማቁባ አዳወ የልዕል ናባኻ ካብ ምቕማጥ በይተንሲኤ ኣብ ቅድሜኻ ተደፊኤ አምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ አምላኽ የማቁባ አዳወ የልዕል ናባኻ ኣብ ምቕማጥ በይተንሲኤ ኣብ ቅድሜኻ ተደፊኤ አምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ አምላኽ የማቁባ አዳወ የልዕል ናባኻ ኣብ ምቕማጥ በይተንሲኤ ኣብ ቅድሜኻ ተደፊኤ አምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ዝማሬና ዝማሬ መላእክት ተቀበልካ ተቀበለልና ብዝማሬ መላእክት ተሐጎስካ አምላኽና ብዝማሬና ድማ ተሐጎሰልና ጸለናየ ጸሎት ተማህለልናየ ምህላ ስኻ ትሪኦ ስኻ ትቅበሎ ብቅድሜኻ ቅቡል ግበረልና ጾምና ባረኸልና ቀድሰልና ነቦታትና ሐዋርያት ከም ተቀበልካሎም ንዕና ድማ ተቀበለልና መዓት አቁረልና ምሕረት አውርደልና ከም ምሕረትካ እምበር ከም በደልና ይትቂደና ወዲ ሰብ መወዳእቱ እንተጸበቀ መወዳእታ ኩልና ጸብቀልና ኣብ ዓለም ሰላም ኣብ መንጎ ደቂ ሰባት ፍቅርን ግሰልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፃና ንዓልና ተጨኒቆም ዘለው ርህወሎም ፀምዮም ዘለው ንስዓዮም ብስጋ ኣብ ነፍሲ ተኣስሩ ተሓዮም ፋሕ ዝበሉ ድማ ኣክቦም ምሳና ውዒልካ ኣኻ ነመስግነካ ምሳና ክትሓድር ድማ ነምዕቆበካ ነና ቤትና ድማ መገድና መገዲ ሓን መገዲ ሰላም ጌርካ እትወና ብሰላም ሓዲርና ጽባሕ ድማ ንኣምልኾ ንንስሓ ንቅዱስ ቁርባን ክንእከብ እስኻ ርዳኣና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎመሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ክፉእ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣምየን ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ደንገሊኺ ብስጋኹን ድንግሊኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ይፍታህ ወይ ስረግዩና አምላክን ሙዳና ኢየሱስ ክርስቶስ ካኒከ ካና ሰራት ያደምሳሲ አበሳ ወልዱ ለብሩከሳቴ ብርሃን አንቱም አብየ ካናቱ አዊ ዲያቆናት ብርሃን ሳይርጎ ጸናት በበስምክሙ ኩንፍታነውን ጻህነ ይረሴንስ ኩሉዋን ስሜት ዚዮ መሐረነ ክርስቶስ መልዓ 12 ዚዮ መሐረነ ክርስቶስ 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 ከመውን በእንተ እግዝእትነ ማርያም መሐረነ ክርስቶስ መልዓ 12 በእንተ እግዝእትነ ማርያም መሐረነ ክርስቶስ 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር ኣቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ እዚ ዘለናዮ ቤትን ዕፅፍን ድርብን ኮይኑ ይውረድ ክብርን ምስጋናን ኣምላኽ ይኹን እግዚአብሔር ይቀበሎ ብሰማይ ይዕረግ